ሰላም አምላክ መስኮልኩም ይሁን ምሕረትኣብ ሃብተማርያም ባል ሎሚውን ተታታታሊ መሰረታዊ ትምርቲ መጽሐፍ ቅዱስ ቀጽልና በዛዓባ አምላክ ዝገብረልካ ንካልኦት ነገር በዝብል ሐሳብ ዝጀመርናዮ አብሳልሳይ ክፋል በጽሕናለና አብዝሐለፈ ገለ ነጥፍታት ክንሪፈቲና ነያ አብዝሐለፈ ዝረእኻዮን ሰማዕካዮን ንካልኦት ነገር ንምልኣት መንፈስ ቅዱስ ጸልይ ክርስቶስ ሕይወትካ ከመይ ከም ዝቀየሮ መስክር አምላክ ከም ዘፍቅሮም አረዳአዮም ወንጌል ክርስቶስ በእምነት ንገሮም ዝብሉ ሓሙሽተ ነጥብታት ርኢና ነርና ሎሚዮን ቀጽልና ትሻድሻይን ሻብዓይ ነጥቢ ክንርኢ ክንፍትንና ክትከታተሉ ብፍቅሪ ኣምላክ ክዕድመኩም ደሊ ቅድሚ ናብቲ ትምህርቲ ምኸድና ኣጻር ጸሎት ንጸልይ እግዚኣብሔር ኣምላኽና ነመስግነካ ኣለና ስለዚ ዝሃብካና መገዲ ቃልካ ዝንምሃረሉ መገዲ ነመስግን ኣለና እዚ ቃልካ ድማ ሰብ ዝልውጥ ኣተሓሳስባ ኣነባብራና ኩሉ ዝልውጥ ስለዝኾነ ነመስግን ኣለና ልቢ ሰባት እዩ ብእምነት ዝመፅእ ለውጢ ዘለኣለማዊ ለውጢ ከምፅእ ምህናፅ ምልዋጥ ክገብር ብጎይታ ብኢየሱስ ክርስቶስ ንጸልይ ኣለና ከምቲ ገብሮ ኣሚና ድማ ነመስግን ብጎይታ ብኢየሱስ ክርስቶስ ንጸልይ ኣሜን ሎሚን ሪኦታይ እቲ ሻድሻይ ነጥቢ ሰባት ክድሕኑ ክንጽሊ ከም ዝግባአና ክንርኢና እቲ ንኣምላኽ ዝደልዮ ሰብ ይረኽቦ እዩ ስለዚ ንኣምላኽ ሰባት ንኣምላኽ ክደልዩ ክንጽልየሎም ይግባአና እዩ ካብቲ ስጋዊ ትምኒት ንገዛእ ርእሶም ክብሪ ካብ ምንባር ንምድራዊ ነገራት ካብ ምንባር ወፂኦም ነቲ ሓቂ ክርእዩ እቲ ዝኣስሮም ዝተፈላለየ ምኽንያታት እግዚኣብሔር ኣምላኽ ነዚ ኩሉ ፈቲሑ ናብቲ ሓቂ ናብቲ ብርሃን ከምፅኦም ክንፅልየሎም ይግባአና እዩ ንኣምላኽ ንረኽበሉ መገዲ ሰባቱ ናብ ኣምላኽ ዝመፅሉ መገዲ ጸሎት እዩ ስለዚ ስለ ምድሓን ነፍሳት ወይ ድማ ንኣምላኽ ሰባት ንኣምላኽ ክፈልጡ ክንፅልየሎም ይግባአና እዩ ኣብ ቀዳማይ ጢሞቴዎስ ምዕራፍ 2 ነቲ ኣገዳሲ ዝበሃል ነጥቢ ይህበና እምበኣር ከስ ይብል ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ እዚ ኣብ ቅድሚ እቲ ኩሉ ሰብ ክድህን ናብ ፍልጠት ሓቂውን ክመፅእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ይብለና ብኩሉ ኣምልኾ ምርዛን ሃዲእና ምእንቲ ክንነብር መጀመርታ ክንገብሮ ዝግባአና ክንጽሊ ንጽልየሎም ሰባት ድማ ስለ መኳንንቲ ስለ መራሕቲ ሃገራት ስለቲ እግዚኣብሔር ኣብ ስልጣን ዝቐመጦም ሰባት ንኣቶም ክንጽሊ ከም ዝግባአና እዩ ናይዚ ምኽንያት ድማ ነቲ ፖለቲካዊ ኣካይዳ ጥራይ ኣይኮነ ንጽልየሎ ሰብ ሃዲኡ ክነብር ብሰላም ክረክብ ብኩሉ ርዝነት ክመላለስ ልዕሊ ኩሉ ሰባት ናብ ምድሓን ክመፁ ዝፈቱ ኣምላኽ ኣሎ ናብዚ ብርሃን ክመፅእ ምእንታን ወንጌል ክርስቶስ ብናፅነት ክስብኽ ምእንታን መጀመርታ ቅድሚ ኩሉ ክግበር ዝግብኦ ስለ መራሕቲ ምፅላይ ኢሉ ይእዝዘና ብጸሎት ንዝመፅእ ለውጢ ቃል ኣምላኽ ይነግረና እዚ ኣብ ዝብለሉ እዋን ጳውሎስ ነዚ ዝፅሕፈሉ እዋን ኣብ ከቢድ ኩነታት ብዝተፈላለዩ ማእሰርትታት ዝሓልፈሉ እዋን ነይሩ ንጉስ ኒሮውን ኣብ ልዕሊ ኣመንቲ ናይ ማእሰርቲ ካብኡን ሓሊፉ ናይ ምቕታል ትእዛዛብ ዘሕለፈሉ እዋን እዩ ነይሩ ኣብ ከምዚ እዋናት ጸሎት ይገበር ኢሉ ክእዝዝ ከሎ ንርኢ ቅድሚ ኩሉ ድማ ስለ መራሕቲ ይጸለይ ኢሉ ይዝዘና ስለዚ ብጸሎት ንዝመፅእ ለውጢ ይነግረና
ንሰባት ከንጽሊ ከምዝግባና ሰባት ክድሕኑ ዝደሊ ኣምላኻሎ ና ብርሃን ክመጽኡ ዝደሊ ኣምላኻሎ እዚ ክግበር ንሕር ኮይኑ ህድኣት ክመጽእ ሰላም ብዘይሁ ከትሰብ ክነብር ብኩሉ ርዝነት ክመላለስ ጸልዩ ይብለና ጸሎት ንዘምጽኦ ናይ ለውጢ ሓይሊ ይነግረና ኣሎ ብጸሎት ንዝግበር ለውጢ ቃል ኣምላኽ ይምዕድ ስለዚ ቅድሚ ኩሉ ክንገብሮ መጀመርታ ክንገብሮ ዝግባአና ስለቶም መራሕቲ ስለቶም ዘይድሓኑ ነፍሳት ከምኡ ድማ ኣብ ህውከት ኣብ ዝተፈላለየ ነውፂ ኣብ ዝተፈላለየ ህድኣት ዘይብሉ ሂወት ውሽጢ ንዘለዉ ሰባት ክንፅል ኣሎም ናይ ሰላም ኣምላኽ ልቦም ሓሳቦም መነባብሮኦም ኩሉ ክገዝእ ህድኣት ክመፅእ ሰላም ኣብ ምድሪ ክኸውን ብክርስቶስ ዝመጽእ ሰላም ድማ ልቢ ሰባት ዝልውጥ ሰላም ድማ ክገዝኦም ክንጽልየሎም ከም ዝግብአና እዩ ቃል ኣምላኽ ዝነግረና ስለዚ ቅድሚ ኩሉ ዝግበር ቃል ኣምላኽ ዝእዘና ምጽላ እዩ ኣብ ካልኣይ ቆሮንጦስ ምዕራፍ 4 ቁፅሪ 4 ድማ ናይዚ ዓለም ገዛኢ እቲ ክፉእ ዓይንቲ ሰባት ከም ዘዕወሮ ይነግረና ስለዚ ብርሃን ኣምላኽ ክቅበሉ እግዚኣብሔር ኣምላኽ ዓይንቶም ክኸፍት ክንጽልየሎም ይግብአና እዩ ሰብ ናፈተወ ናብ ጸልማት ኣይኣትውን እዩ ጸላኢ ኣዒንቱ ስለ ዝሸፈኖ ናይ ምትላል ናይ ጸላኢ ምትላል ንህይወቱ ኣታሊሉ ናብ ጸልማት ናብ ውድቀት ናብ ሓሶት ስለ ዝመርሖ ናብ ብርሃን ክመጽእ ሰብ ክንጽሊ ይግብአና እዩ እግዚኣብሔር መንፈሳዊ ኣዒንቱ እንተዘይከፊትሉ ሰብ ብዙሒ ቃላት ረቲዑ ከድሕኖ ኣይክእልን እዩ እቲ ከድሕን ዝኽእል ብርሃን ክርስቶስ ኣብ ልቢ ሰብ ክበርህ ከሎ እዩ ስለዚ ብናይ መንፈስ ቅዱስ ሓይሊ ለውጢ ዘለዎ ህይወት ክመጽእ ዘለኣለማዊ ለውጢ ድማ ክመጽእ ክንጽሊ ይግባአና እዩ ንዓይንቲ ሰባት ክኽፈት ክንጽሊ ይግባአና እዩ እግዚኣብሔር ብርሃን ይህብ እዩ ናይ ልቦናና ዓይንቲ ይኸፍት እዩ ኣብ ሓቂ ኣለና እንዳበሉ ዝተታለሉ ሰባት ነቲ ሓቂ ዝኾነ ክርስቶስ ክርእይዎ ንዕኡ ድማ ብምፍላጥ ንዝመጽእ ናይ ዘለኣለም ህይወት ክቕበሉ ክንጽልየሎም ይግባአና እዩ ብርሃን ክህቦም ኮይታ ካብቲ ዘለዎ ህይወት ውሽጢ ከውፅኦም ክንጽሊ ይግባአና እዩ እቲ ዘገርም ነጥቢ ሰብ እዚ ኩሉ ብሉፅ ነገራት እናሰርሐ እናፈጠረ እዚ ኩሉ ምህዞታት እናማሓዘ ከሎ ብእምርኡ ኣብ ዝወስኸሉ እዋን በተሓሳስብኡ ድማ ብሉፅ ነገራት ኣብ ዝሰርሐሉ እዋን ክሳብ ሕጂ ሰብ ንፍጡር ዘምልኸሉ እዋን ኣለው ንገሊኡ ኣብ ዕንጨይቲ ገሊኡ ምስልታት ገሊኡ ድማ ንሰብ ምድራዊ ነገራት ከምልኽ ከሎ ንርኢ እዚ ድማ ብርሃን እንተዘይመፅ እዩ ናይ ክርስቶስ ብርሃን እንተዘይመፅ እዩ ብገዛእ ርእሱ ብናቱ ሓይሊ ክድሕን ክንፅበዮ ኣይንኽእልን ኢና ስለዚ ኣምላኽ ብርሃን ከብርሃሎ ናይ ክርስቶስ ብርሃን ኣብ ልቢ ሰባት ክኣቱ ክንፅሊ ይግባአና እዩ እቲ ንሓቂ ክደሊ ዝደሊ ሰብ ድማ ጎይታ ብርሃንካ ኣብርሃለይ ኢሉ ክሓትት ይግብኦ እዩ ነቲ ብርሃን እግዚኣብሔር ኣምላኽ ክህቦ እዩ ንኣምላኽ ዝደሊ ሰብ ክረኽቦ ስለ ዝኾነ ስለዚ ነዚ ብርሃን እዚ ሰብ ክደሊ ክንፅሊ ይግባአና እዩ ዓይንቲ ሰባት ክኽፈት ክንፅሊ ይግባአና እዩ ኣብ ማቴዎስ 13:15 ሰብ ዓይንቱ ጥራይ ኮነን ፀገሙ ይብለና እዝኑ እውን ተዓፂሉ ይብለና ኣእዛኖም ኣፅሚሞም ኣለው ኮነ ኢሎም ልቦም ኣፅዮም ኣለው ይብል ኣምላኽ ነዚ ክኸፍት ምፅላይ ሓላፍነት ይውና ኣሎ ዓይንቲ ሰባት ክኸፍት ነቲ ሓቂ ክርእዩ ኣእዛን ሰባት ክኸፍት ነቲ ሓቂ ክሰምዑ ድምፂ ኣምላኽ ክሰምዑ ናይ ሰባት ዘረባ ዝተፈላለዩ ፍልስፍናታት ከይኮነስ ነቲ ሓቂ ናይ ክርስቶስ ሓቂ ክረኽቡ ክንፅልየሎም ይግባአና ይብለና ጸላኢ ዝተፈላለየ ሓሶት ዘርእሉ ጸላኢ ብዝተፈላለየ መገዲ እዝኒ ሰባት ከም ዝፀምም ብዝካልእ ነገራት ክዝተሓዝ ገይሩሎ መንፈሳዊ ኣእዛን ክኽፈት መንፈሳዊ ብርሃን ድማ ሰብ ክርኢ ክንፅሊ ከም ዝግባአና እዩ ቃል ኣምላኽ ዝነግረና እዚ ብናይ ጸሎት ሓይሊ ንዝመፅእ ክእለት ይገልፀና ኣሎ እንተ ጸሊና እግዚኣብሔር ኣምላኽ ነዚ ስጋዊ እዝኒ ጥራይ ኮነን ዝፍውስ ናይ ልቦናና ናይ ውሽጥና እዝኒ ከም ዝኸፍቶ ከም ዘጥዕና ከም ዝፍውሰና እዩ ቃል ኣምላኽ ተስፋ ዝህብ ስለዚ ሰባት ነዚ ብርሃን ነዚ ሓቂ እዚ ክርኡን ክሰምዑን ክንፅልየሎም ይግባአና እዩ ኣብ ግብረ ሃዋርያት ምዕራፍ 20
ቁጥር 21 ጳውሎስ አበቦትኡን አቶ ናይክርስቶስ ወንጌል ይሰብክ ከመዝናበረ ናብ ንስሐ ከመጹ ከብኡ ድማ ንብጎይታ ኢየሱስ ክርስቶስ ከአምኑ ይጽልየሎም የገልግሎም ከመዝናበረ ነዚ ይጽዕር ከመዝናበረ ይነግረና ሰብ ናብ ንስሐ ከመጽ ከብኡ ድማ ናብ እምነት ከመጽ ከንጽልየሉ ይግባአና እዩ ፈቲው ሰብ በኃጢአት አይነበረን እዩ በኃጢአት ስለዚህ ተአስረ ባሪያና ኃጢአት ኮይኑ ነበር ስለዘሎ ካብዚ ባርነት ኮጽ ናብ ንስሐ ከመጽ ካብቲ ዝገዝኦ ዘሎ ናይ ጸልማት ኃይል ኩሉ ክናገፍ ምኽንያታቱ ኩሉ ክፈርስ ክንጽልየሉ ይግባአና እዩ እግዚአብሔር ናብ እምነት ከምጽኦ እዚ ንዛረቦ ዘለና እምነት በኃይሊ ሰብ ዝመጽ እምነት አይኮነን ከአምን ይደልየ ኢሉ ሰብ ክብገስ አይክእልን እዩ ነዚ እምነት ዘበግስ መንፈስ አምላኽ እዩ ነቲ ኣእዛኖም ዝኸፍት መንፈስ አምላኽ እዩ ነቲ ዒንቶም ዝኸፍት መንፈስ አምላኽ እዩ ስለዚ ምጽላይ እግዚአብሔር አምላኽ እምነት ክፈጥር እግዚአብሔር አምላኽ ኣእዛን ክኸፍት ከምኡ ድማ ዒንቶም ክኸፍት ክንጽሊ ይግባአና እዩ እቲ ንሓቂ ዝደሊ ሰብ ኣብቲ ዘለዎ ኩነታት ውሽጢውን ክጽልዮ ዝግብኦ ነገር እዚ እዩ ጎይታ እምነተይ ርዳእ ክብል እምነት ክሃበኒ ክብል ብርሃን ክሃበኒ ክብል ኣእዛነይ ነቲ ሓቂ ክፈለጥ ኣእዛነይ ክፈት ክብል ኣምላኽ ድማ ነዚ ብቅንዕና ካብ ልቢ ንዝጽሊ ሰብ ብሓቂ ኣምላኽ ከም ዝበጽሖ ናብ ብርሃኑ ድማ ከም ዘምጽኦ ተስፋ ሂብሎ እዚ ብቃሉ መሰረት እንተጸሊና ከም ንረኽቦ ርግጽኛታት ክንከውን ይግባአና እዩ ስለዚ ነቶም ኣብ ጸልማት ንጎይታ የሱስ ክርስቶስ ከይፈለጡ እምነት ንእምነቱን ሓይሊ ስኢኖም እምነቶም ኣብ ካልእ ነገራት ዝገበሩ ሰባት ናብ ጎይታ ክመፁ ናብ ክርስቶስ ክመፁ ክንጽልየሎም ይግባአና እዩ ኣብ ሮሜ ምዕራፍ 9 ቁፅሪ 9 10 11 ቃል ኣምላኽ ሰብ ናብ ብርሃን ዝመፀሉ መገዲ ንጎይታ የሱስ ክርስቶስ ዝፈልጠሉ መገዲ ብልቡ ብምእማንን ብኣፉ ብምእማንን ከም ዝኾነ ይነግረና እዚ ምድሓን እዚ ክሳዕ ክንዲዚ ኣምላኽ ቀሊል ገይሩ ኣቕሪቡልና ከሎ ንወዲ ሰብ ግን ነዚ ምርዳእ ከቢድዎ ኣሎ ነዚ ምኽንያት እዚ ድማ እቲ ነገር ከቢድ ኮይኑ ናይ ኣእምሮ ፀዋታ ስለ ዘድልዮ ኣይኮነን ብሉፅ ኣእምሮ ስለ ዘድልየካ ኣይኮነን ግን ናይ ክርስቶስ ብርሃን ክበርህ ከሎ ዝመጽእ ፍልጠት እዩ ስለዚ ሰባት ፍቓዶም ንኣምላኽ ክህቡ ልቦም ንኣምላኽ ክኸፍቱ ብልቢ ክኣምንዎ ብኣፎም ድማ የሱስ ጎይታ ከም ዝኾነ ክእመኑ ነቲ ጎይታ ኢሎም ዝሸምዎ ካልእ ነገራት ኩሉ ኣውሪዶም የሱስ ክርስቶስ ጎይታ ከም ዝኾነ ክእመኑ በዚ መገዲ ድማ ናይ ዘለዓለም ሂወት ክቕበሉ ክንጽልየሎም ይግባአና እዩ ቃል ኣምላኽ ብንጹር ኣብዚ ክፍሊ እዚ ምድሓን ንጎይታ የሱስ ክርስቶስ ብልቢ ብምእማን ንሱ ጎይታን ኣምላኽን ከም ዝኾነ ብልቢ ብምእማን ብኣፍካ ድማ ብምእማን ከም ዝኾነ ብንጹር ኣቐሚጡልና ኣሎ እዚኡ ሰብ ዝድሕነሉ መገዲ እዚ ቀሊል ዝኾነ ብክርስቶስ የሱስ ዋጋ ዝተኸፍለሉ መገዲ ብእምነት ክቕበል ሰብ ክንጽልየሉ ይግባአና እዩ ኣብ ማቴዎስ ምዕራፍ 9 ካብ ቁፅሪ 36 ክሳብ 38 ብንጹር ልቢ ኣምላኽ ኣበይ ከም ዘሎ ጎይታ የሱስ ይገልጸልና ኣብኡ ክገልጽ ከሎ ጎይታ ነቲ ፋሕ ኢሉ ዘሎ ተበቲኑ ዘሎ ጓሳ ዘሰኣነ ህዝቢ ምስ ረኣየ ደንገጸሎም ይብለና ናብቲ ህዝቢ ከይዱ ተጓዩ ኣይኣካቦምን ከምዚ ገበሩ ኢሉ ድማ መምርሒታት ኣይሃቦምን ካብቲ ህዝቢ ዝጥምተሉ ግልጽ ኢሉ ናብ ደቀ መዛሙርቱ ኣኪቡ ንደቀ መዛሙርቱ ክዛረቦም ጀሚሩ እቲ እኽሊ ብዙሕ እዩ ኣገልገልቲ እቶም ዓየቲ ግና ውሕዳት ሂደት እዮም ይብለዎም ስለዚ ተጓይኹም ንኩሎም ኣክብዎም ድማ ኢሉ ኣይኣለኣኸምን ከምዚ ግበሩ ኢሉ ድማ ካልእ ትእዛዝ ኣይሃቦምን ዝሃቦም ትእዛዝ እቲ እኽሊ በፂሑ ስለ ዘሎ ክኸውን ዝግብኦ ናብ ኣቦ ጸሊ ይብለዎም እቲ ጸሎት ክጽልዮ ዝግብኦ ጸሎት ድማ ዓየቲ እግዚኣብሔር ኣምላኽ ነዚ ወንጌል እዚ ዝዓዩ ነዚ ፋሕ ኢሉ ዘሎ ህዝቢ ክእክቡ ዝኽእሉ ሰባት ዝጓስዩ ሰባት መንፈስ ኣምላኽ ዘለዎም ሰባት ክትስኡ ወንጌል ክርስቶስ ዝእውጁ ሰባት ክትስኡ ጸልዩሎም ይብላ ለምኑ ይብል ነቲ ዋና ጎይታ ነቲ ነዚ ኩሉ ክገብር ዝኽእል ኣምላኽ ናብኡ ናብ ኣቦ ጸልዩ ይብለና
ሕጁን ክንጽልዮ ዝግባእና ጸሎት እዚዩ ናይ ወንጌል ዓይቲ በዚሖም ኣይፈልጡን እዮም እቲ እኽሊ ኩሉ ሻዕ ከም ዝበዝሐ እቲ ኣገልገልቲ እቶም ኣገልገልቲ ዓይቲ ግና ኩሉ ሻዕ ከም ዝወሓዱ እዮም ስለዚ ኣምላኽ በብግዜኡ ኣገልገልቲ ክተስእ በብግዜኡ ናይ ወንጌል ዓይቲ ክቐብእ ክንጽሊ ከተስኦም ብመንፈስ ኣምላኽ ዝምርሑ ንመንፈስ ኣምላኽ ዝግዝኡ ብትሕትና ንኣምላኽ ነኽበሩ ዝመላለሱ ሰባት ነዚ ወንጌል ልቢ ኣምላኽ ዘለዎም ሰባት ክተስኡ ናይ ክርስቶስ ወንጌል ዝነግሩ ሰባት ክተስኡ ክንጽሊ ከም ዝግባአና ይዝነግር ለምኑ መንፈስ ኣምላኽ ከተስእ ሰባት ጸልዩ ይብለና ናብ ሓቂ ዝመርሑ ሰባት ክተስኡ ጸልዩ ነዚ ሓቂ ብዘይ ጥቕሚ ዝሰብኩ ናይ ክርስቶስ ወንጌል ዝእውጁ ሰባት ክትስኡ ጸልዩ ዝድንግጹ ሰባት ነቲ ህዝቢ ነቲ ፋሒሉ ዘሎ ሓቂ ደልዩ ኣብ ኩሉ ቦታታት ዝብተን ዘሎ ነዚ ህዝቢ ናብ ሓቂ ዘምፁ ኣብ ልቢ ኣምላኽ ዘሎ ሓሳብ ዝገልፁ ሰባት ነቲ ቃል ሓቂ ከም ዘለዎ ዝገልፁ ሰባት ክትስኡ ለምኑ ጸልዩ ይብለና ስለዚ ሓደ የጎይታ የሱስ ዝሃበና ሓላፍነት ክንጽሊ እግዚኣብሔር ዓይቲ ከተስእ ኣብቲ ዕዮ እናሰራሕና ከለና ወንጌል ክርስቶስ እናነገርና ከለና ኣምላኽ ሕጂውን ዝምስክሩ ሰባት ከተስእ ነቲ ወንጌል እቲ ዝነግሩ ሰባት ክቀብእ ክንጽሊ ይግባአና እዩ መንፈስ ኣምላኽ እንተዘይተስኡ መንፈስ ኣምላኽ እንተዘይልኢኹ ናብቲ ዕዮ ድማ ሰባት እንተዘየተስኡ ብናትና ሓይሊ ተስኢና ምኻድ ምስላጥ ወይ ድማ ገለ ዘምፅእ ሓይሊ የብሉን ስለዚ ክንጽሊ እግዚኣብሔር ኣምላኽ ከተስእ ኣገልገልቲ ክንጽሊ እግዚኣብሔር ኣምላኽ በዚኦም ዓይቱ ድማ ብዙሓት ክቐብእ ከተስእ ወይ ድማ ናብ ብርሃን ከምፅእ ክንጽሊ ይግባአና እዩ ኣብ ቆሎሴ ምዕራፍ 4 ካብ ቁፅሪ 3 ጀሚሩ ጳውሎስ ኣብ ቤት ማእሰርቲ ተኣሲሩ ከሎ ናይ ክርስቶስ ወንጌል ብምስባኹ ተኣሲሩ ከሎ ጸልዩልና ይብል ኣምላኽ ደገ ከፍተልና ጸልዩልና ኣብዚ ኩነታት ውሽጢ እውን ኣብዚ ማእሰርቲ ውሽጢ እውን ንክርስቶስ ክንሰብኽ ምኽንያት ክንረክብ ብዛዕባ ክርስቶስ ክንነግር መገዲ ኣምላኽ ክፈጥረልና ለምኑ ጸልዩልና ምእንታና ጸልዩ ክብል ከሎ ንሰምዕ እዚ ቃል እዚ በዚ ግዜ እውን ሓቂ እዩ ነቶም ስናይ ክርስቶስ ወንጌል ኣብ ብቦትኡ ደው ኢሎም ነዚ ወንጌል ዘገልግሉ ሰባት ካብኡ ድማ ብዝተፈላለየ ምኽንያታት ስለዚ ወንጌል እዚ ተኣሲሮም ዋጋ ዝኸፍሉ ዘለዉ ወይ ድማ ነዚ ናይ ክርስቶስ ወንጌል ክሰብኩ እናኽኣሉ ዝተፈላለየ መገድታት ወይ ድማ ዕድል ዝሰኣኑ ክንጽልየሎም ከም ዝግባአና መንፈስ ኣምላኽ ደገ ክኸፍት ዕድል ክህብ መንፈስ ኣምላኽ ብጥበቡ እግዚኣብሔር ኣምላኽ ነገራት ክዕሪ ክንጽልየሎም ደገ ክኸፍተሎም ክንጽሊ ስለ ኣገልገልቲ ክንጽሊ ከም ዝግባአና ይዝነግር ዘሎ ስለቶም ናይ ክርስቶስ ወንጌል ሒዞም ዝተስኡ ሰባት ክንጽሊ ይግባአና እዩ ሰብ ወንጌል ክሰብኽ ከሎ እቲ ዝሰምዕ ክጽሊ ወይ ድማ ነዚ ወንጌል ዝድግፍ ናይ መንፈስ ቅዱስ ሓይሊ ነቶም ኣገልገልቲ ክድግፎም ክንጽሊ ይግባአና እዩ ዝኾነ ናይ ክርስቶስ ኣገልጋሊ ኣብ ዝኾነ ዓይነት ቦታ ይኹን ብናይ ገዛ ርእሱ ሓይሊ ከገልግል ኣይክእልን እዩ ብናይ መንፈስ ቅዱስ ሓይሊ እንተዘይተደጊፉ ከስልጥ ዝኽእለሉ ነገራት የለን ስለዚ ክንጽሊ ነገልገልቱ ኣምላኽ ክድግፍ ክንጽሊ ኣሎም ናይ እግዚኣብሔር ጸጋ ናይ እግዚኣብሔር ክብሪ ኣብ ሂወቶም ግለጽ ክዛረቡ ከሎ ድማ ርትዒ ክመጽእ ናይ መንፈስ ቅዱስ ሓይሊ ድማ ክሓልፍ ክንጽሊ ይግባአና እዩ ንሕና ናብ ኣምላኽ ብዝለመና መጠን ምስ ኣምላኽ ሕብረት ብዝገበርና መጠን ገጽ ኣምላኽ ብዝደለና መጠን ብኡ መጠን ድማ እቲ ኣምላኽ ዕዩ ስርሑ ይሰርሕ እዩ ስለዚ ኣብ ኣገልገልቱ እግዚኣብሔር ሓይሊ ከብዝሕ ኣብ ኣገልገልቱ እግዚኣብሔር ደገታት ናይ ወንጌል ናይ ምስክርነት ደገታት ክኸፍት ክንጽሊ ይግባአና እዩ ከም ውልቀ ሰባት እውን ኣምላኽ ደገ ከፍተልና ክንጸሊ ይግባአና እዩ ጎይታ ዝምስክረሉ ንወንጌልካ ዝነግሮ ሰብ ሃበኒ እናበልና ክንጽሊ እዩ ኣብ ታሪክ ህንዲ ጆን ዝተብሃለ ኣዝዩ ንወንጌል ክርስቶስ ዝሰርሕ ዝነበረ ጆን ሃይድ ዝበሃል ኣገልጋሊ ነይሩ ንነዊሕ ዘመናት ድማ ብጸሎቱ እዩ ዝፍለጥ ነይሩ ይጽሊ ወንጌል ክርስቶስ ክነግር ይጽሊ እግዚኣብሔር ነፍሳት ክህቦ ይጽሊ እቶም ሰባት ድማ ክድሕኑ ጸልዩ ምስ ወድአ ተስኡ ይወፅእ ጎይታ ሓደ ሰብ ሃበኒ እንዳበለ ይጽሊ ነይሩ
ወጽኡ ክመስከር ከሎ ድማ ማዓልታው እግዚአብሔር አምላክ ሰብ ይህቦ ነይሩ አፍካላይ ጊዜ ድማ መሊሶ ጎይታ ክልተ ሰባት አብን ይብል ኢሉ ጽሊ ጎይታ ድማ ከምኡ ክልተ ይህቦ ነይሩ ሰለስተ እናወሰኸ እግዚአብሔር አምላክ ምልእታ ህንዲ ሃበኒ ኢሉ ክሳዕ ዝጽሊ እግዚአብሔር አምላክ ድማ ክህቦ ከሎ ንዘመናት ብዙሕ ዕውት ዝኾነ ኣገልግሎት ዘገልገለ ኣገልጋል እዩ ሕጂ እውን ክንጽሊ እግዚአብሔር ነፍሳት ክህበና ክንጽሊ እግዚአብሔር ጥበብ ክህበና ክንጽሊ ደገ ክኸፍተልና ክንጽሊ ይግባአና እዩ ስለቶም ነፍቅሮም ሰባት ናይ ክርስቶስ ወንጌል ክሰምዖ ዝግብኦም ሰባት ክንጽልየሎም ገጽ ኣምላኽ ክንደሊ ይግባአና እዩ ኣብ ግብሪ ሃዋርያት ምዕራፍ 4 ቁፅሪ 29 ዘገርም ናይ መንፈስ ቅዱስ ሓይሊ ዝወረደሉ ደጊሙ መንፈስ ቅዱስ ሂወቶም ዝመልኣሉ እዋን እዩ ኣብኡ ግን ከምቲ ዝሓለፈ ዝረአናዮ ዮሃንስን ጴጥሮስን ተኣሲሮም ነዚ ወንጌል እዚ ከይሰብኩ ተኸልኪሎም ኪዱ ኢሎም ካብቲ መቅደስ ምስ ሰጎብዎም እቶም ሃዋርያት እቶም ናይ ደቂ መዝሙር ክርስቶስ ተኣኪቦም ጸልዩ ከለዉ ንርኢ ጸሎቶም ድማ ኣምላኽ ትብዓት ክህቦም ብትብዓት ናይ ክርስቶስ ወንጌል ክሰብኩ ክምስክሩ እግዚአብሔር ጸጋኩ ክልኣኽ ክምስክሩ ከለዉ ድማ እግዚአብሔር ኣምላኽ ተኣምራት ክገብር ኢሉ ክዝርግሕ ክጸልዩ ከለዉ ንርኢ መንፈስ ኣምላኽ ድማ ኣብ ልዕሊኦም ክወርድ ከሎ ትብዓት ሂቡ ክልእኾም ከሎ ብዙሓት ድማ ናብ ምድሓን ከም ዝመፁ ቃል ኣምላኽ ይነግረና ስለዚ ትብዓት ዝህብ ኣምላኽ እዩ ነቲ ፍርሃት ዘብለ ኩሉ ክንስዕር ዝገብረና ናይ እግዚኣብሔር ጸጋ እዩ ናይ መንፈስ ቅዱስ ዝኾነ ትብዓት ካብ ጎይታ ዝኾነ ስልጣን ክህልው ናይ ክርስቶስ ወንጌል ክስበኽ ከሎ ኣብ ካብ ውሽጢ ዝድርኽ ሓይሊ ናይ መንፈስ ቅዱስ ሓይሊ እምበር ጥቕሚ ሰብ ወይ ድማ ኣነነት ከይከውን ካብ ኣምላኽ ዝኾነ ትብዓት ክመጽእ ጸሎት የድሊ ይብለና መንፈስ ኣምላኽ ትብዓት ይህብ እዩ መንፈስ ኣምላኽ ንፍርሂ ዘበለ ኩሉ ይሰብር እዩ ስለዚ ክንጽሊ ከም ዝግብአና ኣምላኽ ንገልገልቱ ትብዓት ክህብ ኣምላኽ ንቃላት ኣገልገልቱ ብስልጣን ክወፅእ ብትብዓት ክወፅእ ክንጽሊ ከም ዝግብአና እዚ ክፍሊ ይነግረና ከምቲ ዝጸለናዮ ድማ ከምኡ እግዚኣብሔር ይገብር እዩ ስክፍታ ዘበለ ኩሉ ሰብ እንታይ ይብለኒ ዝብል ፍርሃት ኩሉ ኣምላኽ ካብ ልቢ ሰባት ይሰብሮ እዩ ንሰብ ፈሪሁ ናብ ድሕሪት ዝምለስ ንሰብ ፈሪሁ ናይ ክርስቶስ ወንጌል ከይተዛረበ ዝምለስ ንሰብ ፈሪሁ ንክርስቶስ ካብ ምቕባል ናብ ድሕሪት ዝብል ሰብ ከይህሉ ጸሎት ናይ ክርስቶስ ትብዓት ክመጽእ እግዚኣብሔር ኣምላኽ ልቢ ሰብ ከበርትዕ ክንጽሊ ከም ዝግብአና እዩ ዝነግረና ዘሎ ነቲ ዝዛረብ ነቲ ዝሰምዕ ልቡ ዝትንክፍ መንፈስ ኣምላኽ ስለ ዝኾነ ስለዚ ብመንፈስ ኣምላኽ ዝኾነ ኣገልግሎት ክነገልግል ትብዓት ዘለዎ ኣገልግሎት ድማ ክነገልግል ክንጽሊ ከም ዝግብአና ይነግረና ኣብ ካልኣይ ጢሞቴዎስ ምዕራፍ 2 ቁፅሪ 25 ቁፅራ ክሳዕ 26 ሰባት ኣብ መፈንጥራ ማእሰርቲ ሰይጣን ከም ዘለዉ ካብዚ ድማ ሓራ ክኾኑ ክንጽልየሎም ንሕና ክንሰርሕ ከም ዝግብአና ዘርኢ ክፍሊ እዩ ክንጽልየል ይግብአና እዩ ካብ ኢድ ጸልማት ካብ ኢድ ሰይጣን ሓራ ክኾኑ ካብ መፈንጥራ ጸላኢ ሓራ ክኾኑ ብዝተፈላለየ ምኽንያት ተኣሲሩ ኣሎ ሰብ ዝተፈላለየ ወልፊ ዝተፈላለየ ሓጢኣት ዝተፈላለየ ጌረዮ ዝብሎ ክስታት ዝተፈላለየ ኣብ ሓቂ ኣለኹ እናበለ ዝምነብረሉ ሓቂ ዝመስል ሓሶት ዝተፈላለየ ዓይነት ምኽንያት ሰይጣን ኣሲርዎ ኣሎ ስለዚ ንወዲ ሰብ ክፈትሕ ንህዝብና ክፈትሕ ነቶም ነፍቅሮም ሰባት ኣምላኽ ካብቲ ምኽንያታት ኩሉ ሓራ ክገብሮም ነፃ ክገብሮም ነዚ ሓቂ ክፈልጡ ዝኽልክሎም ነገር ክህሉ ክንጽሊ ይግባአና እዩ ሓራ ክኾኑ ክንጽሊ ይግባአና እዩ ስለዚ በዚ ጸሎት እዚ ነቲ መንፈሳዊ ዓለም ክንሰርሕ ይግባአና እዩ እዚ ንዛረበሉ ዘለና ነጥቢ ኣብ ልቢ ሰብ ኣብ መንፈስ ሰብ ኣብ ውሽጢ ሰብ ዝመፅእ ለውጢ ኢና ንዛረብ ዘለና ስለዚ ብሓይሊ ኣይከውንን እዩ ብናትካ ሓይሊ ብምድራዊ ሓይሊ ወይ ድማ ብናይ ኣእምሮ ሓይሊ ኣይከውንን እዩ ብናይ መንፈስ ቅዱስ ሓይሊ ዝኸውን ነዚ ክኸውን ክንፅሊ ይግብኣና እዩ መንፈሳዊ ቅልስ ክንቃለስ ይግብኣና እዩ ነቲ ናይ ኣጋንንቲ ኣሰራርሓ ናይ ጸልማት ኣሰራርሓ ኩሉ ክነፍርስ ብኣጋንንቲ ዝተኣስሩ ሰባት ኣእምሮኦም ዝኣሰሮም ሰባት ዝተፈላለዩ ሓሳባት እናሃበ ብምኽንያታት ኣሲርዎ ዘሎ ጸላኢ ካብዚ ሓራ ኮይኑ ነፃ ኮይኑ ናይ ክርስቶስ ወንጌል ቅበል ሰብ ክንጽሊ ይግባአና እዩ
በዚህ ሰዓቱን አብከብድ ኩነታት ወይ ደማ ነቲ ሐቂና ደለየ ካሎ ኃይሊስ አነሰብተሎ ስም ጎይታ ኢየሱስ ክርስቶስ በመጽዋ ረድኤት አምላክ በመጽዋ ካፕቲ ዘለው ኩነታት ከወጽ ከምዝኽል ክፈልጽ ይግባይ ጎይታ ሽሙ ናይ ሽሙ ኃይል ድማ ሂቡናሎ ስም ጎይታ ዝጽዋዕ ዘበለ ኩሉ ስም ኢየሱስ ዝጽዋዕ ዘበለ ኩሉ ዝን ይናገፊው ሐራ ይኸውን እዩ ኣብቲ ዘለና ኩነታቱን ጎይታ ረድኣኒ ብጎይታ ብኢየሱስ ክርስቶስ ስም ኢልና ተጸሊና ብስሙ ተጸሊና ረድኤት ኣምላኻ ብሂወትና መጽ እዩ ሓቂ ዝደሊ ክረኽባ እዩ ነቲ ሓቂ ድማ ደልዩ ናብ ኣምላኽ ዝመጽእ ሰብ እዚ ብርሃን እዚ ብኣምላኽ ይበርሃሉ እዩ ስለዚ ነቲ ሓቂ ክንደሊ እዚ ሓቂ ድማ ብርሃን ክበርሃሎም ካብ ማእሰርቶም ኩሉ ክፍትሑ ክንጽሊ ይግባኣና እዩ ካልእ ክንፈልጦ ዝግባኣና ቅድሚ ምድሓኑ ጥራይ ክኾነስ ነቲ ናይ ክርስቶስ ወንጌል ነጊርና ምስ ወዳኣና እውን ነቲ ሰብ ክንጽሊ ይግባኣና እዩ እቲ ዝተዘርአ ናይ ክርስቶስ ወንጌል እቲ ዝተዘርአ ቃል ክበቆል ጸላኢ ከይረኽቦ ዝተፈላለየ ምኽንያታት ከይምለስ ነቲ ወንጌል ምስ ነገርና ምስ ኣወጅና ኣምላኽ ነቲ ሰብ ክልውጾ ኣነ ተራይ ገይረ ኣለኹ ነጊረ ኣለኹ ኢልና ክንገድፍ ከይኮነስ ቀጻሊ ስለቲ ሰብቲ ክንጽሊ ቀጻሊ ስለ ኣሕዋትና ክሳዕ ዝድሕኑ ብርሃን ክሳዕ ዝረኽቡ ክንጽልየሎም ይግባኣና እዩ ጳውሎስ እናሰጎግዎ ካለዉ ህዝቡ ናቱ ዓሌቱ ስድርኡ ዝኾኑ ኩሎም እናተቃወምዎ ከለዉ ስለ ህዝቡ ምጽላይ ግን ኣይገደፈን ነይሩ ብጸሎት ድማ ብዙሓት ናብ ምድሓን ይመጹ ነይሮም ከምኡ ድማ ክንጽሊ ጸሎት ድማ ከየቋረጽና ክሳዕ ናይ ክርስቶስ ብርሃን ዝበርሃሎም ዋጋ ክንከፍል ይግባኣና እዩ ሻብዓይ ነጥሚ ሰባት ክፈልጦ ዝግብኦም ነጥፋት ክንፈልጥ ይግባኣና እዩ ሰብ ክድሕነሉ ዝተዋሃቦ ነጥብታት ኣሎ ቃል ኣምላኽ ብንጹር ሰብ በየናይ መገዲ ከም ዝድሕን ገሊጹልና ኣሎ ስለዚ ነዚ ሓቂ እዚ ክነብርሃሎም ይግባኣና እዩ ቃል ኣምላኽ ብንጹር ክንሕብሮም ዝግባኣና ሓበሬታት ይነግረና እዩ እቲ ቀዳማይ ክንነግሮም ዝግባኣና ኣብ ሮሜ ምዕራፍ 3 ቁፅሪ 23 ኩሎም ሓጢኦም ክብሪ ኣምላኹን ስኢኖም ይብለና መጀመርታ ሰብ ክፈልጦ ዝግብኦ ኣብ ሓጢአት ከም ዘሎ ካብዚ ሓጢአት ዝተላዓለ ድማ ክብሪ ኣምላኽ ከም ዝጎደሎ ካብቲ ህይወት ዝህብ ኣምላኽ ከም ዝተፈላለየ ናብ ብርሃን ክርስቶስ ክመጽእ ድማ ከም ዝግብኦ ብሰንኪ ሓጢአት ካብ ኣምላኽ ተፈልዩ ይነብር ከም ዘሎ ክብሪ ኣምላኽ ኣብ ልቡ ከም ዝጠፍኦ ናብዚ ክብሪ ድማ ክምለስ ከም ዝግብኦ ክፈልጥ ይግብኦ እዩ ሰብ ሓጢአተኛን ክብሪ ኣምላኽ ዝጎደሎን ይኹን እምበር ኣምላኽ ብሓጢአቱ ኣይደርብዮን ኣይገደፎን ነዚ ክገልጸና ከሎ ኣብ ሮሜ ምዕራፍ 5 ቁፅሪ 8 ገና ኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ ነታ ፍቕሩ ንዓና በዚ የርኢ ኣሎ ይብለና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ ምስ ጸደቕና ርእስና ንጽሕና ስለ ዝመጻና ኣይኮንና ንድሕን የሱስ ክርስቶስ ኣብቲ ዘለናዮ ኩነታት መጺ እዩ ኣውፅዩና ንሕና ኣይኮንና ናብ ሰማይ ደይብና ንሱ እዩ ካብ ሰማይ ወሪዱ ኣተስኡና ንሱ እዩ ኣብ መንጎና ከም ሰብ ኮይኑ ተለዊጡ ንሕና ኣይኮንና ናብቲ ናይ ኣማልኽቲ መንነት ዝተቐይርና ንሱ እዩ ከም ሰብ ኮይኑ መጺኡ ነቲ ዝወደቐ መንነትና ዘተስኦ ክብሪ ኣምላኽ ሒዙልና ዝመጸ ንሱ እዩ ስለዚ ብናትና ሓይሊ ኣይኮንና ንፅዒርና ደይብና ብናቱ ጸጋ እዩ ሰብ ብናቱ ረድኤት እዩ ዝድሕን ስለዚ ክርስቶስ ነቲ ኣብ ሓጢአት ወዲቆ ዘሎ ሰብ ኣይደርብዮን ናይ የሱስ ክርስቶስ ምምጻእ ምኽንያት ንዓና ከልዕሊሉ እዩ ካብቲ ዘለናዮ ኩነታት ከውፅእ ኢሉ እዩ ስለዚ ገና ሓጥኣን ከሎና ክርስቶስ ኣብ ክንዳና ከም ዝሞተን ክፈልጥ ይግባኣና እዩ እዚ እንደይ ገይረ እዚ ሓጢአት ኣለኒ ብዙሕ ምኽንያታት ከምፅእ ይኽእል እዩ ሰብ ክርስቶስ ግን ከም ዘለኻዮ ከም ዘፍቅረካ ትፈልጥ ይግባኣካ እዩ ስለ ዝነጻሕኩ ኣይኮነን ኣምላኽ ዝቕበለኒ ዘሎ ምስ ረስሓተይ እየ ናብኡ ዝመጽእ ዘለኹ ንሱ ግን ብደሙ በቲ ዝቕድስ መንፈሱ የጽርየኒ ንሱ እዩ ክቅድሰኒ ዝኽእል ብናይ ገዛእ ርእሰይ ብናተይ ሓይሊ ንርእሰይ ከጽሪ ኣይክእለን እየ
እቲ ከጽሪ ኢለ ንህይወቴ ከጽድ ኢለ ዝጓየ ጉያ ኩሉ ናብ ዝገደደ ጥፋት ኣብቲ ክትስኣሉ ዘይክእሎ ህይወት ውሽጢ የዛቱ ግን ረድኤት ከም ዝህበኒ ንሱ ድማ ከንፀሃኒ ከም ዝኽእል እንተ ተኣሚነ ከም ዘለኽዎ ድማ ናብ ኣምላኽ ተመፅአ ከም ዘንፀሃኒ ርግፅ ክኸውን ይግባኣኒ ብናቱ ሓይሊ ብደሙ ሓይሊ እዩ ሰብ ዝቕደስ ስለዚ ገና ሓጣን ከለና ዘፍቅረና ኣምላኽ ከም ዘሎ ክንፈልጥ ይግባኣና እዩ ብዙሕ ቤተ ክርስትያናት መፂና ስለ ዝፀለየና ወይ ድማ ቤተ ክርስትያን መስርሒ ሓገዝ ስለ ዝገበርና ፅቡቅ ዝበልናዮ ናይ ግብሪ ፅድቂ ዝበሃል ኩሉ ምስ ገበርና እዚ ዋጋ ስለ ዝተኸፍለ ኣይኮነን ሰብ ዝድሕን ዘሎ ሰብ ዝድሕንሉ መገዲ እቲ ምእንቲ ሰብ ገና ሓጢአተኛ ከሎ መፂኡ ዘድሓኖ ጎይታ የሱስ ክርስቶስ ብኡ ስለ ዝኣመነ እዩ ሰብ ዝድሕን ስለዚ ናብዚ እምነት እዚ ሰብ ክመፅእ ይግባ እዩ ናብዚ እምነት እዚ ልቡ ክኸፍት ይግባ እዩ እዚ እምነት እዚ ድማ ኣብ ጎይታ የሱስ ክርስቶስ ምእማን እዩ ኣብ ዝተፈላለዩ ስርዓታት ኣብ ዝተፈላለዩ ሃይማኖታዊ ማሕበራት ብምእማን ከይኮነስ ንጎይታ የሱስ ክርስቶስ ብምእማን ዝመፅእ ናይ ምድሓን መገዲ ቃል ኣምላኽ ይነግረና ኣብ ሮሜ መዓፍ 6 ቁፅሪ 23 ዓስቢ ሓጢኣት ሲ ሞት እዩ ውህበት ፀጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ሂወት እዩ ሕጂ ግና ካብ ሓጢኣት ሓራ ስለ ዝወፃእኹም ንኣምላኹም ስለ ተገዛእኩም ፍሬኹም ንቅድስና ኮይኑ ኣሎ መወዳእቱ ከዓ ናይ ዘለኣለም ሂወት እዩ ይብል ዓስቢ ሓጢኣት ሞት እዩ ውህበት ኣምላኽ ግና ብጎይታ ብኢየሱስ ክርስቶስ ናይ ዘለኣለም ሂወት ይብለና በቲ ዝወደቕናሉ ሂወት እንተቐፂልና ናይ ሓጢኣት ዋግኡ ናይ ሓጢኣት ናይ መወዳእታ ዓስቡ ሞት ይብለና እዚ ዝገልፆ ዘሎ ሞት ስጋዊ ሞት ጥራይ ኮነን ዝዛረብ ዘሎ ናይ ዘለኣለም ዝኾነ ሞት ካብ ኣምላኽ ተፈልዩ ንዘለኣለም ዝነብረሉ ሂወት እዩ ዝዛረብ ዘሎ ናይ ሲኦል ሞት እዩ ዝዛረብ ዘሎ ናይ ሲኦል ዝበለፀ መግለፂ ካብ ኣምላኽ ተፈሊኻ ንዘለኣለም ምንባር እዩ ንሲኦል ኣዝዩ ዝኸፍአ ዝገብሮ ህልውና ኣምላኽ ዘይምህላው እዩ ካብ ኣምላኽ ዝተፈለየ ካብ ኣምላኽ ንዘለኣለም ርሒቕና ንነብረሉ ሂወት ምዃኑ እዩ ካብዚ ህይወት ነፃ ክኸውን ካብዚ ህይወት ወፂኡ ናይ ዘለኣለም ህይወት ክረክብ ናይ ክርስቶስ ህይወት ክረክብ ሰብ ብእምነት ነቲ ኣምላኽ ዝሃበውን ነፃ ውህበት ክቕበል ይግባ እዩ ኣብዚ ክፍሊ ውህበት ፀጋ ኣምላኽ ውህበት ፀጋ ኣምላኽ ብክርስቶስ የሱስ ብምእማን ንዝርከብ ናይ ዘለኣለም ህይወት ከም ዝኾነ ይነግረና ሰብ ክድሕን ተደልዩ ነዚ ውህበት እዚ ክቕበል እዩ ዝግብኦ ፀጋ ኮይኑ እዩ ተዋሂቦ ዘሎ ፀጋ ማለት ክንረኽቦ ዘይንኽእል ፅዒርና ክንረኽቦ ዘይንኽእል ዋጋ ካፊልና ክንረኽቦ ዘይንኽእል ዘይግብኣና ድሌትና ማዕረግ እንተወሲኽና ድሌትና ፃዕሪ እንተወሲኽና ዘይግብኣና ክንረኽቦውን ዘይንኽእሎ ነገር ብናፃ ምሃብ ማለት እዩ ስለዚ ፀጋ እዩ ዝውሃበና ዘሎ ክንረኽቦ ዘይንኽእሎ ሙሉእ ህይወትና ፅዒርና ክንረኽቦ ዘይንኽእሎ ምክንያቱ ኣብ ሓጢኣት ኢና ዘለና ካልኣይ ድማ ዘይግብኣና ነዚ ህይወት እዚ ብቁዓት ኣይኮናን ካብቲ ክብሪ ኣምላኽ ዝጎደለ መንነት እዩ ዘለና ነብዚ ግን ብቁዕ ዝገብር ሞገስ ዝህብ ናይ ክርስቶስ ፀጋ ይብለና ኣሎ ስለዚ ብፀጋ ንዝርከብ ምድሓን ይነግረና ሰብ ነዚ ምድሓን እዚ ውህበት ኣምላኽ ከም ዝኾነ ክፈልጥ ነዚ ውህበት ኣምላኽ ድማ ብእምነት ክቅበል ከም ዝኽእል ክፈልጥ ይግባ እዩ ብሓጢኣት ምንባር ግን ዓስቡ ሞት ኢሉ ብንፁር ይቕምጠልና ኣሎ እቲ ረብዓይ ዝገልፀልና ኣብ ሮሚ 10 ቁፅሪ 9 ክሳዕ 13 እቲ ፅሑፍ ብኡ ዝኣምን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይፀድቕ ብኣፉ ተኣሚኑ ውን ይድሕን እዩ ስለዚ ብኣፍካ የሱስ ጎይታ ምዃኑ እንተነገርካ ብልብኻ ውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክድሕን ኢኻ ማለት ነፍሲ ወከፍ ስም እግዚኣብሔር ዝፅውዖ ዘበለ ክድሕን እዩ ንሱስ ሓደ ጎይታ እዩ ነቶም ዝፅውዕዎ ኩሎም ሃብታም እዩ እሞ ኣብ መንጎ ኣይሁዳውያን ፅርኣያን ሌላን ጉሌላን የልቦን ይብለና ስለዚ ብኡ እመኑ ኢሉ ይዕድመና ኣሎ
ብኡ እመኑ ብልብኹም ኢየሱስ ክርስቶስ ጎይታ ከም ዝኾነ እመኑ እቲ ብልቦ ኢየሱስ ክርስቶስ ጎይታ ከም ዝኾነ ዝኣምን ይጸድቕ ይብለና ጽድቂ ዝርከበሉ መገዲ እዚ እዩ ብእምነት ድሕሪኡ ድማ ብኣፉ ይተኣመን ይብለና ኢየሱስ ጎይታ ከም ዝኾነ ኣምላኽ ከም ሞታት ከም ዘተንስኦ ንሱ በይኑ ኣምላኽን ጎይታን ከም ዝኾነ ምእንቲ ሓጢኣትና ዋጋ ዝኸፈለ ጎይታ ከም ዝኾነ ነዚ ይተኣመን በዚ ብምእማን ዝርከብ ድማ ህይወት ምድሓን ይነግረና ኣሎ ሰብ ብልቡ ክኣምን ይግብኦ እዩ እንደገና ድማ ብኣፉ ክእመን ይግብኦ እዩ ኢየሱስ ጎይታ ከም ዝኾነ ይፈለጥ እየ ምባል ኣየድሕነናን እዩ ክንእመኖ ከምኡ ከም ዝኾነ ድማ ኣፍልጦ ክንህብ ከምኡ ድማ ክንነብር ፍረና ድማ ናይዚ ፍረ ከነርኢ ከም ዝግባእ ናይ ቃል ኣምላኽ ዝነግረና ስለዚ ብጎይታ ኢየሱስ ክርስቶስ ብምእማን ዝርከብ ናይ ዘለኣለም ህይወት ክንነግር ኢና ተፀዊዕና ዝተፈላለየ ጥቕምታት ደልዩ ናብ ቤት ኣምላኽ ናብ ክርስቶስ ዝመፅእ ሰብ ኣሎ ሰብ ክድሕነሉ ዝግብኦ ነጥቢ ግን ኢየሱስ ክርስቶስ ብምፍላጥ ነቲ መድሓኒ ነቲ ናይ ዘለኣለም ህይወት ዝህቦ ኣምላኽ ፈጣሪኡ ብምፍላጥ ካብ ሓጢኣቱ ብምንሳሕ እዩ ዝተፈላለየ ነገራት ደሊና እንተመፂና ዝረኸብ ዝደለናዮ ምስ ረኸብና ንኣምላኽ ክንገድፎ ንኽእል ኢና ኣምላኽ ግን ብረብሓታትን ብጥቕምን ክሕዘና ይኮነን ፀውዑና ንዕኡ ብምፍላጥ ክንስዕቦ እዩ ዝፅውዓና ነቲ ሓቂ ብምፍላጥ ድማ ናይ ዘለኣለም ህይወት ክንረክብ ክንኣምኖ ክንስዕቦ እዩ ዝፅውዓና ስለዚ ናብዚ ሓቂ እዚ ንሰባት ክንነግር ክንፅውዕ ነዚ ሓቂ ድማ ሰባት ፈሊጦም ክመፁ ክንዕድሞም ይግባአና እዩ ነዚ ሓቂ ብምፍላጥ ህይወተይ ክልወጥ ነዚ ጎይታ እዚ ክስዕብ ብርሃን ክህበኒ ካብ ኩሉ ዘለኹ ኩነታት ከናግፈኒ ንዕኡ ክስዕቦ ይውስን ኣለኹ ክፅሊ ይደለየ ዝብል ነዚ ሓፀር ናይ እምነት ፀሎት ደድሕረይ ብምፅላይ ብእምነት ለውጢ ክልወጥ ክዕድሞ ይደሊ ጎይታ ኢየሱስ የመስግነካ ኣለኹ ሓጢአተኛ ምዃነ ይተኣሚነ ናባኻ ይመፅእ በደለይ ኩሉ ይቕረበለለ እዩ ምእንቲ ሓጢአተይ ኣብ መስቀል ስለ ዝሞትካ ካብ ሞቱን ድማ ብሳልሳይ መዓልቲ ስለ ዝተንሳእካ ኣብ የማን ኣቦክ ስለ ዝተቐመጥካ የመስግን ነዚ ድማ ይኣመን ንዓኻ ክስዕብ ይውስን ብጎይታ ብኢየሱስ ክርስቶስም ኣሜን እዚ ብእምነት ዝጽለይ ጸሎት ናይ ዘለኣለም ህይወት ይህብ እዩ ስለዚ ብእምነት እንተጸሊኹሞ እዚ ጸሎት እዚ ኣምላኽ ህይወትኩም ክልወፅ እዩ በቲ ተዋሂቡ ዘሎ ኣድራሻ ክትጽሕፉና ክንጽበይና ሰላም ኣምላኽ ምስ ኩልኹም ይኹን ኣምላኽ ህይወትኩም መነባብሮኹም መጻኢኹም ኩሉ ይባረኮ ዘለኩም ዘበለ ኩሉ ብኣምላኽ ዝተባረኸ ይኹን እግዚኣብሔር ጽዕናኹም መነባብሮኹም እቲ ትውስኖ ውሳኔታት መጻኢኹም ኩሉ ብኣምላኽ ዝተባረኸ ይኹን ሰላም ኣምላኽ ንቤትኩምን ህይወትኩምን ይግዛእ እዩ ጎይታ ባረኩም ሰላም ኩኑ